ጽሑፍን ዝረኣኹም ሰብርን ትዕግስትን ክትገብሩ ይላበወኩም፣ ከዘኻኽረኩም ይደሊ። ጠብዓን ኣይጠፍኣኩምን እዩ፣ ላኪን ንምዝኽኻር ዝኣክል ማለት እዩ። ቅድሚ ኩሉ ከዓኒ ሸር በልዎ። እንሻላህ ከምቲ ትፈልጥዎ ሕጂ መደብ ሒዝናዮ ዘለና ብኣምሓርኛ ቅሰት ዩሱፍ ዓለይሂ ሰላም፣ ብትግርኛ ከዓ ቅሰት ዒሳ ዓለይሂ ሰላም። እንሻላህ ስጋብ ንውድእ እንተን ቅሳ ኣብዚ ዘሎ ረመዳን ብፎኩስ እዚአን ፕሮግራምና ክኾና እየን። ግን ሓደ ሓደ ግዜ ከዓ መንጎ ኣትየ ንእስ ዝበለ መልእኽትታት ክሰድድ እየ ወይ ከዓ ብድምፂ ላይፍ እውን ክኣቱ ክኽእል እየ። ላኪን ኣብዚአን ተርኪዝ ክገብሮ ዝደለኹ ንምንታይ፣ ሓደ ነጥቢ ሒዝና ካብኡ ተበጊስና ግን ብዙሕ ነገር ክንመሃረሉ ንኽእል ከም ምዃኑ ስለ ዝኣምን፣ ጠብዓን ርእይቶኹም ንዓይ እውን ኣገዳሲ ስለ ዝኾነ፣ ብጽሑፍ ይኹን ወላ ደዊልኩም ይኹን ክትነግሩኒ ይዕድመኩም ማለት እዩ። ደስ ይብለኒ ክሰምዕ። ንምዝኽኻር ዝኣክል ጠብዓን ትማሊ እቲ ቅሰት ዒሳ ዓለይሂ ሰላም ኣብ ቁርኣን ከም ዘሎ ንኹላትና ኣገዳሲ ከም ምዃኑ ንዓናን ወላ ነቲ ዝምልከቶም ካልኦት ሃይማኖታትን ይኹኑ፣ ግን ብሕልፊ ከዓ ንሕና ከሙስሊሚን ናይ ግድን ናይ ኩሎም ኣንብያታት ታሪኽ ክንፈልጥ ኣብ ቁርኣን ስለ ዘሎ ኩላትና ብሕልፊ እቲ ዓረብኛ ዝቐርእ ቁርኣን፣ እቲ ኣንቢቡ ክርዳእ ዝኽእል ብዓረብኛ ቋንቋ ብቕልል ዝበለ እቲ ታሪኹ ኣብ ተፍሲር ከይዱ ድዩ፣ መዓኒ ከሊማት ናይ ቁርኣን ተረዲኡ እዩ ብዙሕ ነገር ክፈልጥ ይኽእል ማለት እዩ። ጠብዓን ኩሉ ግዜ ከምቲ ንብሎ ማለት እዩ፣ ንሕና እቲ ናህና መስረጃና ወይ ድማ ሕግና፣ መምርሒና፣ ልክዕ ከምዚ ሓደ ደስቶርና ማለት እዩ። ሓንቲ ሃገር ደስቶር ናይ ባዕላ ኣለዋ፣ ሕጊ ናይ ባዕላ ኣለዋ ማለት እዩ። ንኣብነት ሕጂ ስዊድን ሃገር ናይ ባዕሎም ሕጊ ኣለዎም ማለት እዩ። ቅድሚ ሕጂ ቅድሚ 200 300 ዓመት ዝጥቀምሉ ዝነበሩ ሕጊ ሕጂ ኣይጥቀምሉን እዮም። እዚ ቁርኣን ከዓ ከምኡ ማለት እዩ። እቲ ዝነግረና ናይ በዓል ኩሎም ኣንብያታት ቀሰስ ዝነግረና ናይ ቅድሚ ሕጂ ዝነበረ ሕግታት፣ ንረቢ ዘውረዶ ናይ ቅድሚ ሕጂ ዝነበረ ሸሪዓታት ዘውረዶ ማለት እዩ። ግን መደምደሚ ግን ኩሉ ግዜ ከም ትብሎ ኻተመል ኣንብያኢ ወሩሱል ዘደምደመ ዝወደአ ግን ሙሓመድ ሰለላሁ ዓለይሂ ወሰለም እቲ ናሃቱ ሸሪዓ ከዓ እቲ ናሃቱ ሕጊ ዝወረደ ከዓ ኣብ ቁርኣን ዘልኣለማዊ ምዃኑ እዚ ሓደ ካብቲ ዓቂዳና ክንኣምኖን ክንፈልጦን ይግባኣና ማለት እዩ። ምሳሌ ብዙሕ ሸሪዓታት ኣሎ ኣብ ቁርኣን ንሕና ከሙስሊሚን ንከራኸረሉ። ዝገርመኩም ኣስላማ እየ ሙእሚን እየ እንዳበለ እንከሎ ብዛዕባ ኣብ ቁርኣን ዘሎ ሕግታት ይከራኸር፣ ኣይኣመነሉን ማለት እዩ። እንታይ እዩ ትርጉሙ ደኣ እንድሕር ስኻ ሓደ እስላማ እየ ይኣምን እየ፣ ንረቢ ዝበለኒ ይገብር እየ፣ ሱረት ኣልፋቲሓ ትቐርእ እያካ ናዕቡድ ወእያካ ነስተዒን ይብል እየ፣ እንደገና ከዓ ረሱል ሰለላሁ ዓለይሂ ወሰለም ዝበሎ ሕግታት ይኽተል እየ እንድሕር ኢልካ፣ ኣብ ቁርኣን ዘሎ ሕግታት ከዓ ከመይ ገይሩ ይኸውን? ያ ጀማዓት ልኸይር፣ ኣብዚ እዋን እዚ እኳ ኣብዚ ምዕብል ዓለም እኳ ክኸይድ ዘይክእል ነገራት እዩ፣ እንታይ ዶ ምንታይ ዶ እንዳበልና ብዙሕ ሰብ ዝከራኸር ኣሎ። ስለዚ እዚ እቲ ዲን ማለት እዩ ያ ኢማ ሙሉእ ብሙሉእ ትቕበሎ ያ ኢማ ፍርቂ ፍርቂ ዝበሃል ነገር የለን ማለት እዩ። ምክንያቱ ጀና ክኣቱ ዝደሊ ሰብ ፍርቂ ፍርቂ ድዩ ዝኣቱ? ፍርቁ ጀና ፍርቁ ጀሃነም ክኸውን ኣካሉ ይደሊ ኣይደልን እዩ። ስለዚ እቲ ጀና ዝእቱ ሙሉእ ብሙሉእ ክትቅበሎ ኣለካ፣ እቲ ጀሃነም ዝእቱ ከዓ ሙሉእ ብሙሉእ ከዓ ክትገድፎ ኣለካ ማለት እዩ። ረቢ እዚ ነገር እዚ ተተኸቲልኩሞ እዚ ነገር ተጌርኩሞ ጀሃነም ክትኣቱ ዝበለና ኮምፕሊትሊ ክንገድፎ ክንፅዕር ኣለና። ንፅዕር ኢና ጠብዓን ክንገድፎ ኢና ክንብለ ንኽእል፣ ደቂ ሰባት ኢና፣ ንጋገ ኢና፣ ብዙሕ ነገር ንገብር። ላኪን ልክዕ ከምዚ ረብል ዓለሚን እዚ ወርሒ እዚ ስጦታ ወይ ድማ ሃድያ፣ እዚ ወርሒ እዚ ብዙሕ ነገር ዝሓዘለ ወርሒ፣ ሸህሩ ረመዳን ኣለዚ ኡንዚለ ፊህ ልቁርኣን፣ ክንደይ ኸይሪ ዝሓዘ ማለት እዩ። ኣብዚ ወርሒ እዚ ብዙሕ ዘንብታት ዝገበርናዮ ክነቃልለሉ፣ ክንጥቀመሉ፣ ክንሓስበሉ ረብል ዓለሚን ኣውሪድልና ማለት እዩ። ስለዚ ቁርኣን ማለት እንድሕር እቲ ኣብ ቁርኣን ዘሎ ሕግታትን ሸርዕታትን ኣይቅበሎን እየ እንድሕር ዝብል ኮይኑ ሓደ እስላማይ ተመሊሱ እቲ ናሃቱ እምነቱን እቲ ናሃቱ ዓቂዳን እንታይ ከም ዝኹን ክርኢ ክፍትን ኣለዎ። ምክንያቱ ያዊ ካብቲ ሸርዒ ወፂኡ ኣይኣመነሉን ቁርኣን ማለት እዩ። እንድሕር ዝከራኸረሉ ኮይኑ ኣብ ዓብዪ ሽግር ኣሎ ማለት እዩ። ክንምለስ ናብ ቅሰት ዒሳ ዓለይሂ ሰላም ምስ መርየም ዓለይሃ ሰላም ማለት እዩ። ከምቲ ዝበልናዮ ሱረት መርየም ብዛዕባ ትነግረና፣ እንዲኦም ዝገርመኩም ዲቴል ብዛዕባ ከመይ ኢላ ከም ዝወለደት፣ ዒሳ ከመይ ኢሉ ከም ተወለደ፣ እዚ ኩሉ ዝነግር ኣብ ቁርኣን እምበረ ኣብ ካልእ ቦታ ኣይትረኽብዎን ኢኹም ማለት እዩ። ሱብሓነላህ። ስለዚ ንዓና ዒሳ ካብቶም ኣንብያታት ንፈትዎም ነቢ እዩ። ወኣዲኡ ከዓ መርየም ናህና ካብተን ንሕና ንኽተለን ደቂ ኣንስትዮ ናህና ኣርኣያ ዝኾነት፣ ሙሽ በዓል እዚአን ኣብዚ እዋን እዚ ዘለዋ ሹመን ከይፀራሕና ክንደይ ኣርኣያ ክኾና ኣብ ዓለም ዝገበርወን ማለት እዮም። በዓል መን ኢና እሞ ክንብል፣ ክንደይ ኢልና ክንፀውዕና፣ ክንደይ ኢልና ክንውድኦ ኣይጠፍአኩምን። ናይ ሸይጣን መንገዲ ዝፅዋዓ ደቂ ኣንስትዮ ንሳተን ኣብ ዓለም ልዑላት ኮይነን ክረኣያ እንከለዋ፣ እዚኣተን ግን ረብል ዓለሚን ዝሞጎሰን፣ ረብል ዓለሚን ናታተን ስራሕ ዝነገረና ንዓና ከሙስሊማት ደቂ ኣንስትዮ እዚኣተን እየን ናህና ኣርኣያ፣ ናህና ተኸቲልና ንኸደን ማለት እዩ። ስለዚ ከምቲ ዝበልናዮ ኣብቲ ኣያ ዝገለጸልና ረብል ዓለሚን፣ መርየም እብነት ዒምራን ኡም ዒሳ ዓለይሂ ሰላም ማለት እዩ፣ ኣዲኣ ከመይ ጌራ ከም ዝወለደታ ገሊጽና ማለት ኢና። እቲ እዞም ፋሚሊ እዚኦም ከኣ ኩላቶም ማለት እዮም። ረብል ዓለሚን يذكر الله تعالى اصطفى آدم عليه السلام። ኣደም ዓለይሂ ሰላም መሪጹ፣ እንደገና ካብቶም ዙርያ ሳሊሒን ዝኾኑ ገይርዎም፣ እንደገና ከኣ ኣለ ኢብራሂም፣ እንደገና ከኣ በኑ እስማዒል ወበኑ ኢስሓቅ፣ እዚኦም ኩሎም ረብል ዓለሚን ወኣለ ዒምራን፣ ኣለ ዒምራን ከኣ ኣቦኣ ንመርየም ማለት እዩ። هذا والد مريم عليها السلام. وكان زكريا عليه السلام نبي ذلك الزمان، زوج أخت مريم، أو في قول الجمهور، وقيل زوج خالتها. እቶም ጅምሁር ዑለማ እንታይ ኢሎም ማለት እዮም? ሰብኣይ ሓፍታ እዩ። ካልኦት ከኣ እንታይ ኢሎም? ሰብኣይ ሓትና እዩ ከም ዝበልናዮ ማለት እዩ። ኦኬ፣ ሸር በልዎ ኢኹም ኣሕዋት፣ ሸር ኣይትስነፉ። ባረከላሁ ፊኩም። እቲ ሰብ ዝኣተወ መታን ክኣቱ ንኩሉ ሰብ ክበጽሖ። ስለዚ ከምኡ ኢልና ማለት እዩ። ጠብዓን ኣዲኣ ማለት እዩ ንመርየም ሓሪዛታ ማለት እዩ፣ ወይ ድማ ዱዓ ጌራትላ ሸይጣን። ረሱል ሰለላሁ ዐለይሂ ወሰለም እንታይ ኢሉ መስለኩም? وعن أبي هريرة رضي الله عنه قال: سمعت رسول الله صلى الله عليه وسلم يقول: ما من بني آدم مولود إلا يمسه الشيطان حين يولد فيستهل صارخا من مس الشيطان غير مريم وابنتها. ዝኾነ ቆልዓ ዝውለድ ክውለድ እንከሎ ንምንታይ እዩ ዝበኪ? ረሱል ሰለላሁ ዐለይሂ ወሰለም ኢሉ፣ ውፅእ ኢሉ ክበኪ እንከሎ ሸይጣን ይትንክፎ ማለት እዩ። يمسه الشيطان፣ ብኡ ምኽንያት እዩ ዝበኪ። ስብሓንላህ። إلا مريم وابنتها፣ መርየምን ወዳን፣ عفوا، وابنها። መርየም ግን رضي الله عنها، عليها السلام፣ ወዳ ግን፣ እዚኣቶም ግን ሸይጣን ኣይተንከፎምን። ክልቲኦም ኣይተንከፎምን። መርየም ክትውለድ ከላ፣ ዒሳ ክውለድ ከሎ፣ ምኽንያቱ ዓባዩ ማለት እዩ፣ ኣዲኡ፣ ዓባዩ ንዒሳ ዓለይሂ ሰላም፣ ኣዲኣ ንመርየም እንታይ ኢላ ዱዓ ጌራ? إني أعيذها بك من الشيطان الرجيم። ንዓኣ وذريتها، عفوا، وذريتها፣ ንዓኣን ዘርኣን ካብ ሸይጣን ሕፈዞም ኢላ ዱዓ ጌራትላ ማለት እዩ። ስለዚ ድሕሪኡ እንታይ ከም ዝበልናዮ ማለት እዩ፣ ኣላህ ስብሓን ወተዓላ ምስ መረፃ፣ ምስ ተቐበለታ ማለት እዩ፣ ዘከርያ ከዓኒ ኣብኡ እንታይ ሽሙ ይገብረላ ነይሩ ማለት እዩ፣ ሓላዊ ኮይኑ ናሃታ ተቐቢልዋ። اتخذ لها زكريا مكانا شريفا። ምክንያቱ ከምቲ ዝበልናዮ ማለት እዩ፣ كلما دخل عليها زكريا المحراب وجد عندها رزقا قال يا مريم أنى لك هذا قالت هو من عند الله إن الله يرزق من يشاء بغير حساب ትብሎ ነይራ። ከም ትማል ዝበልናዮ፣ ዝኾነ ነገር ርዝቅታት ኣብኣ ክርኢ እንከሎ፣ ካበይ ደኣ መፂኡኪ መርየም ይብላ ማለት እዩ። ረቢ ረዚቁኒ يرزق من يشاء بغير حساب። ሕጂ እንታይ ገይሩ? ሙፈሲርን እንታይ ኢሎም ገሊፆም ማለት እዩ? اتخذ لها زكريا مكانا شريفا في المسجد። ኣብቲ ቦታ ሸሪፍ ዝኾነ ቦታ ንዓኣ ንበይና ወሲኑላ ማለት እዩ። لا يدخله سواه፣ ብጀካ ንሳ ካልእ ሰብ ዝኣትዎ ኣይነበረን። መርየም ጥራይ ትኣትዎ ማለት እያ። فكانت تعبد الله فيه وتقوم مما يجب عليها من سدانة البيت إذا جاءت نوبتها። ሕጂ በብሪጋ እቲ ቦታ ዝሰግድሉ መስጊድ ማለት እዩ፣ ሪጋ በብሪጋ እዮም ዝሕልዎ ነይሮም፣ የፅርይዎ፣ ይከናኸንዎ። ምክንያቱ ከምዚ ብመካ ትርእይዎ ሕጂ ከመይ እዮም ዝከናኸንዎ፣ ይሓፅብዎ፣ ጨና ይገብርሉ፣ በይቱላህ ስለ ዝኾነ ማለት እዩ። ዝኾነ በይቱላህ ናይ ገዛ ረቢ ማለት እዩ፣ ረቢ ዝዝከረሉ ቦታ ስለ ዝኾነ፣ መሳጊድ ድዩ ዝኾነ ናይ ግድን ተንከባኺብካ ኢኻ ትሕዞ ማለት እዩ። ኩሉ ግዜ ፅሩይ ክኸውን፣ ሕማቕ ነገር ከይርከቦ፣ ሕማቕ ነገር ከይኣትዎ። ሕጂ ንሳ ሲዳና ማለት እቲ ልክዕ ሪጋ፣ ምክንያቱ ኣብኡ ኣዲኣ ናብቲ ማዕበድ ወይ ናብቲ መስጊድ ዝሃበታ እኮ መታን ከምኣቶም ኮይና ክትሕግዝ ማለት እዩ። ሪጋ ናታ ክመጽእ ከሎ፣ وتقوم بالعبادة ليلها ونهارها፣ ለይትን ቀትርን ከኣ ንረቢ ትግዛእ ነይራ ማለት እዩ። ትሰግድ፣ ዱዓ ትገብር፣ ረቢ ትልምን ማለት እዩ። እዚ ቅድሚኡ ማለት እዩ። ቅድሚ وتقوم ليلها ونهارها حتى صارت يضرب بها المثل في بني إسرائيل። ኣብ በኒ እስራኤል ሲ ኩሉ ግዜ መርየም ሲ ከምዚ ተኣምር ወይ ምሳሌ ኮይና ነይራ ማለት እዩ። ከምዚ ኣብ ዓድና እንታይ ይበሃል? ንኣብነት ሕጂ ሓደ ሰብ ኩሉ ግዜ ናብ ረቢ ሓሳቡ ጥራይ እንድሕር ኮይኑ፣ ክላእ እዚ ሰብ እዚ ደኣ ናይ ኣዱንያ ሰብ ዘይኮነ፣ እዚ ደኣ ኩሉ ግዜ መስጊዱ እንድዩ ወይ እዚ ደኣ ከምዚ ይበሃል ማለት እዩ። ንምንታይ? ኩሉ ግዜ ሰጋዳይ ቀራኣይ ማለት ኣይነብርን ማለት ኣይኮነን፣ ግን ኩሉ እቲ ሃም ናሃቱ ሓሳቡ ልቡ ኩሉ ኣብኡ እዩ ይኸይድ ማለት እዩ። ንሳ ኸዓ ሕጂ ኣብቲ መስጊድ ተዋሃበት፣ ምክንያቱ ኣብ መስጊድ ኮንካ ክትነብር ከለኻ ወይ ኣብ ረቢ ዝዝከረሉ ቦታ ናይ ግድን ልክዕ ከምቶም ኣንብያታት ከምኦም ኮይና ኣሳ ኸዓ ንረቢ ቁኑት ትገብር፣ ንረቢ ትግዛእ ነይራ ማለት እዩ። መሰል ትጽዋዕ ነይራ ኣብቲ እዋን እቲ ማለት في بني إسرائيل። واشتهرت مما ظهر عليها من الأحوال الكريمة والصفات الشريفة حتى إنه كان نبي الله زكريا عليه السلام كلما دخل عليها موضع عبادتها يجد عندها رزقا غريبا في غير أوانه። ከምቲ ዝበልናዮ ማለት ኢና፣ ምክንያቱ ከራማታት ክረኣይ ጀሚሩ ማለት እያ መርየም عليها السلام من كثر፣ ምክንያቱ እንድሕር ብጣዕሚ ንረቢ ዝግዛእ ሰብ ኮይኑ፣ መቸም ወለድና ክዛረቡ ትሰምዑ ነይርኩም ማለት እዮም። ቀደም ቀልቦም ጽሩይ ስለ ዝነበረ ርኡይ እዩ ነይሩ። በቃ ስብሓንላህ ረቢ የርእዮም ነይሩ። ከምዚ ሕጂ ኣይኮነን። ከምዚ ሕጂ እዋን ያኒ ሰብ ልቡ ደሪቁ ኩላትና ካበይ ጀሚሩ ማለት እዩ። ዓፍወን፣ ብስሚላህ። ልቡ ደሪቁ ጽቡቕ ኣይሓስብን፣ ውሽጡን ደጊኡን ሓደ ኣይኮነን። ቀደም ግን ዓልፊጥራ እዮም ነይሮም፣ ኣጠቢዓ እዮም ነይሮም። ስብሓንላህ ወላሂ ወላ ሓንቲ ብዙሕ ፍልጠት ዘይነበሮም ወላ ገለ ዘይነበሮም፣ ላኪን እቲ ቀልቦም ሳፊ። ረብል ዓለሚን እኮ ቀልቢ ምጽራይ እዩ ዝፈቱ። ቀልቢ ምጽራይ ያኒ ረብል ዓለሚን እቲ መልክዕኹም፣ إن الله لا ينظر إلى صوركم ኢሉና። መልክዕኹም ኣይኮነን ዝርኢ፣ ወላ ቁመትኩም ወላ ያኒ ቅልጽምኩም ኣይኮነን ዝርኢ ኢሉ ረብል ዓለሚን። እንታይ ደኣ ያኒ إن الله ينظر إلى قلوبكم التي في الصدور። እዛ ቀልቢ ኣብ ውሽጢ ልቢ ዘላ ብጀካ ረቢ ዘይፈልጣ ጽርየታን ጽፈታን ቅንዕናኣን ብጀካ ረቢ ካልእ ዘይፈልጣ እሱ እዩ ረቢ ዝፈቱ ማለት እዩ። ሕጂ ናይ ቀደም ዝነበሩ ሰባት ሰራሓተን ከምኡ እዮም ነይሮም። ወላ ብዙሕ ዘይፈልጡ ስብሓንላህ ረቢ ብሩእያ የርእዮም ነይሩ ማለት እዩ። ብሕልፊ ያኒ ንጹህ ዝኾነ ቀልቡ ሰብ ረቢ የርእዮ እዩ። ሕጂ እዚኣቶም ኣውልያ ኣላህ ሳሊሒን ይበሃሉ። ወልይ ኣላህ ክበሃል እንከሎ ያኒ ተፈለየ እንታይ ሽሙ ነገር ስለ ዝኾነ ኣይኮነን። ቀልቡ ጽሩይ ናብ ረቢ ስለ ዝውጃህ ከራማታት የርእዮ ማለት እዩ። ገሊኡ ሰብ ኣሎ፣ ኣላ ሓንቲ መሓዛና ገሊአን ሰባት ማለት እያ፣ ያኒ ቆልዓ ገለ እንተሓሚሙ ኩሉ ግዜ ንዓ ይጽውዓ። እስከ በጃኺ እንድዒ ናትኪ ኢድኪ ገለ ነገር ኣለዎ። ስብሓንላህ ከዓ ይምሰለላ። ብስሚላህ ኢላ ገለ ነገር ጌራ ልኽኺ ተብሎም ገለ ትህቦም ብሓንሳእ ይጥዕዩ። እዚ ኩሉ ሰብ ገሊኡ ሰብ ኣለዎ ከምኡ ረብል ዓለሚን መውሂባ ዝህቦ ማለት እዩ። ገሊኡ ሰብ ብተፈላለየ መንገዲ ኣሎ ማለት እዩ። እዚ ከዓ ሂባ يهبه من يشاء፣ ያኒ يؤتي ረብል ዓለሚን ርዝቁ ንድላዩ ከም ድላዩ ገይሩ ይህብ ማለት እዩ። ንገሊኡ ብፍልጠት፣ ንገሊኡ ብትዕግስቲ፣ ንገሊኡ ብጠባይ፣ ንገሊኡ ብመልክዕ፣ ንገሊኡ ብገለ፣ ንገሊኡ ስብሓንላህ። ላኪን ቀንዲ ረቢ ዝሪኦ እንታይ እዩ? እቲ ቀልቢ ኣብ ውሽጢ ጽሩይ ምዃን ማለት እዩ። ፈእሳ እዚ ኩሉ ንረቢ ብምግዛኣ ማለት እዩ፣ ዒባዳ ብምግባራ ኣብቲ ዓዲ ምሳሌ ትጽዋዕ ነይራ ማለት እዩ። ዘከርያ ከዓ ናብኡ ክኣቱ እንከሎ ኩሉ ግዜ ፍልይ ዝበለ መግቢ ክርኢ እንከሎ ወይ ድማ ፍሩታ ክርኢ እንከሎ፣ ያኒ أنى لك هذا፣ ካበይ መጺኡኪ ይብላ ማለት እዩ። هو من عند الله። ስለዚ ቁል ረቢ እዚ ምስ ፈለጠ እዩ ድማ ዘከርያ ከምዚ ምስ ረኣየ፣ ከም ዝበልኩኹም ትማሊ ማለት እዩ፣ ንረቢ ለሚንዎ ማለት እዩ። قال رب هب لي من لدنك ذرية طيبة إنك سميع الدعاء። ኣንታ ረቢ ዱዓ ትሰምዕ ጎይታ፣ ይልምነካ ኣለኹ፣ ዙርያ ሃበኒ፣ ሳሊሒን ዝኾኑ ዙርያ፣ ቆልዓ ሃበኒ ኢሉ ለሚኑ ኣብ እርጋኑ ማለት እዩ። ኣብ እርጋኑ ዘከርያ ዓለይሂ ሰላም ለሚኑ ከምኡ ኢሉ ማለት እዩ። طيب። إرهاصات ميلاد المسيح عيسى ابن مريم عليه السلام። طبعا ንሕና المسيح عيسى ابن مريم ኢና ንብሎ፣ ከምቲ ኣብ ካልእ እውን ዝበሃል ማለት እዩ። المسيح عيسى ابن مريم። إذ قالت الملائكة يا مريم إن الله اصطفاك وطهرك واصطفاك على نساء العالمين። رب العالمين እንታይ ኢልዋ ማለት እዩ ንመርየም? إذ قالت الملائكة፣ መላኢካ መፂኦም ማለት እዮም። ንመርየም እንታይ ኢሎማ? ሕጂ ናብቲ إرهاصات፣ ናብቲ ናይ መርየም ኩነታት ክንኣቱ ኢና ማለት እዩ። إذ قالت الملائكة يا مريم إن الله اصطفاك وطهرك واصطفاك على نساء العالمين። መርየም፣ يعني መላኢካ መፂኦም ክዛረብዋ ከለዉ እንታይ ኢሎማ ማለት እዮም? يا مريم ኢሎማ። ረቢሲ ንዓኺ መሪፁኪ፣ ፅፍፍቲ ገይሩኪ፣ ካብ ኩዘን ኩለን ናይ ደቂ ኣንስትዮ ናይ ዓለም፣ العالمين ማለት يعني ናይ መጀመርታን ናይ መጠረሽታን ደቂ ኣንስትዮ፣ ካብኣተን ዝበለፅኪ ኮንኪ ተረኺብኪ፣ ረቢ መሪፁኪ ኢሎማ ማለት እዩ። መላኢካ መፂኦም ረቢ መሪፁኪ ተባሂለን። يا مريم اقنتي لربك واسجدي واركعي مع الراكعين። መርየም ኢሎማ፣ اقنتي ማለት ቁኑት ክትገብር ከለኻ፣ ጠጠው ኢልካ ዱዓ ክትገብር፣ ክትሰግድ፣ ንረቢ ክትልምን ከለኻ ቁኑት ይበሃል። صلاة القنوت ምሽ ዝበሃል ኣሎ፣ ከምኡ ማለት እዩ። اقنتي لربك واسجدي፣ ስገድሉ ንረቢኺ፣ واركعي፣ ርኩዕ ግበሪ ከኣኒ፣ مع الراكعين፣ ምስቶም ዝሰግዱ፣ ምስተን ርኩዕ ዝገብሩ፣ ከምኡ ግበሪ ተባሂላ ማለት እዩ። ذلك من أنباء الغيب نوحيه إليك وما كنت لديهم إذ يلقون أقلامهم أيهم يكفل مريم وما كنت لديهم إذ يختصمون። ሕጂ ኣላህ سبحانه وتعالى طبعا ቁርኣን ከውርዶ ከሎ ንረሱል صلى الله عليه وسلم ብዛዕባ ታሪክ ናይ ዒሳ፣ ብዛዕባ ታሪክ ናይ መርየም፣ ከመይ ኢሉ ከም ተወለደ፣ እዚ ኩሉ ዝነግሮ ኣላህ سبحانه وتعالى ማለት እዩ። እንታይ ኢልዎ ማለት እዩ? ذلك من أنباء الغيب። እዚ እኮ ካብቲ ታሪክ ዝነበረ ወይ ድማ خبر غيب ናይ ቀደም ናይ ዝሓለፈ ማለት ዘይትፈልጦ እስኻ፣ ማንም ክፈልጦ ዘይኽእል። ከምዚ رب العالمين يوم القيامة እንታይ ክኸውን እዩ፣ እንታይ ክርከብ እዩ፣ ሒሳብ ኣሎ፣ ጠጠው ክንብል ኢና፣ ሲራጥ ኣሎ፣ እዚ ኩሉ ዝነግረና علم الغيب እዩ። ረቢ ተዘይነግረና ኣብ ቁርኣን ብረሱል صلى الله عليه وسلم ኣይንፈልጥን ኢና። ስለዚ እዚ ኸኣ፣ እዚ ታሪክ እዚ ናይ ዝሓለፈ ኸኣ ናይ ዒሳ عليه السلام ምስ ኣወላልድኡ ከመይ ኢሉ ከም ዝመፀ ኸኣ غيب ዝነበረ፣ ናይ ቅድሚ ሕጂ رب العالمين ከኣ ንዕኡ ከም ዝነግሮ ዘሎ ኢልዎ ማለት፣ ذلك من أنباء الغيب نوحيه إليك وما كنت لديهم። ኣይነበርካን ኣብኡ يا محمد، يا مسلمين፣ ኣብኡ ኣይነበርኩምን። رب العالمين እዩ ዝነግረኩም ዘሎ፣ رب العالمين እዩ ዝነግረካ ዘሎ يا محمد صلى الله عليه وسلم ተባሂሉ ማለት እዩ። وما كنت لديهم إذ يلقون أقلامهم أيهم يكفل مريم وما كنت لديهم إذ يختصمون። ምሽ ተባኢሶም ኢልናቶም ኩላቶም ኣነ እየ ንሓላፍነት ዝወስድ፣ ኣነ እየ ንዓ፣ كفالة ማለት ሲ ሓላፍነት ክትወስድ ከለኻ ማለት ኢኻ። ንሓደ ሕጂ ንኣብነት كفالة اليتيم ይበሃል። የቲም እዚ ኣቦኡን ኣዲኡን ዝሞትዎ ወይ ኣቦኡ ዝሞቶ፣ ድኻ ዝኾነ ቆልዓ ሓግዝ ዘይብሉ ንሕና كفالة ንገብሮ ማለት እንታይ እዩ? ሓላፍነት ንወስድ። ስጋብ ዝዓቢ ገንዘብ ክንከፍለሉ ወይ ትምህርቲ ክነምህሮ كفالة ይበሃል። ሕጂ ዘከርያ ከዓኒ እሱ ጥራይ ዘይኮነ ኩሎም እቶም ኣብኡ ዝነበሩ ንሕና ንሕና ተባሂሎምላ ማለት እዮም። ድሕሪኡ እንታይ ኢሎም ማለት እዮም? ዕጫ ንግበር። ዕጫ ምስ ገበሩ እቲ ዕጫ ናብ ዘከርያ በፂሑ ማለት እዩ። وما كنت لديهم إذ يختصمون። يختصمون ማለት ሲ ንዓኣስ ኩላቶም ሻማ ሻማ ይበኣሱላ ነይሮም። ኣነ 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 ዳ ኣነ ክሕዛ፣ ኣነ ክሕዛ፣ ኣነ ሓላፍነት ክወስድ ይብሉ ነይሮም ማለት እዮም። سبحان الله። إذ قالت الملائكة يا مريم إن الله፣ ድሕሪኡ ቀፂሉ ነጊሩና ማለት እዩ። እዚ ኩሉ ከምኡ ተባሂሎም መርየም ዓብያ ኣብቲ መስጊድ ኮይና ዘከርያ ሓላፍነት ወሲድዋ እኽልቲ ሰበይቲ ምስ ኮነት ምስ በፅሐት ማለት እዩ። መላኢካ ከዓ መፂኦም እንታይ ይብልዋ ማለት እዮም? إنا نبشرك፣ ቀፂሎም እንታይ ኢሎማ? يا مريم إذ قالت الملائكة፣ እንደገና መላኢካ መፂኦም እንታይ ይብልዋ ማለት እዮም? ብተፈላለየ ኣያታት ኣሎ ዝገልፀልና። إذ قالت الملائكة يا مريم إن الله يبشرك፣ ረቢሲ ይብሽረኪ ኣሎ። ሓደ ሰብ ከምዚ ዝብሽረካ ኢልካ ትዛረቦ ማለት እዩ። ሓደ ዝሕጉስ ነገር ይብሽረካ ኣለኹ ወይ ድማ أبشر بشرى ኣለኒ ንዓኻ ዝሕጉስ ነገር ክነግረካ መፅየ ትብሎ ማለት እዩ። ዝሕጉሰኪ ነገር ሒዝናልኪ መፂና ኣለና ኢሎም እቶም መላኢካ፣ መልኣካት ማለት እዮም፣ መፂኦም ይዛረብዋ ማለት እዮም። يا مريم إن الله ረቢ يبشرك بكلمة منه፣ ቃል ናሃቱ ናይ ረቢ ቃል ካብኡ ንዓኺ ረቢ ይብሽረኪ ኣሎ። እንታይ እዩ እዚ ቃል እዚ ኸንኢ? منه اسمه المسيح عيسى፣ መሲሕ መስያስ ማለት ነው፣ ማለት እዩ። المسيح عيسى ابن مريم፣ ወዲ መርየም ዒሳ መሲሕ ዝበሃል ቃል ናይ ረቢ ማለት እዩ። ዒሳ ማለት ቃል ናይ ረቢ ማለት እንታይ ማለት እዩ? ቃል ናይ ረቢ እንድሕር ረቢ ኩን እንድሕር ኢልዎ ዝኸውን ማለት እዩ። ኣደም ረቢ ልዓለሚን ካብ ብዘይ ኣቦ ብዘይ ኣደ ክኸልቆ ከሎ ኩን ኢልዎ ማለት እዩ። ኩን ኢልዎ ኮይኑ ኣደም ኮይኑ ተፈጢሩ ሩሕ ገይሩ ማለት እዩ። ዒሳ ከዓ ከምኡ እዩ፣ ቃል ናይ ረቢ። ኑበሽሩኪ ቢከሊመቲን እስሙሁ ኣልመሲሑ ዒሳ ብነ መርየም ወጂሃን ፊ ዱንያ። ወጂህ ማለት እንታይ ማለት እዩ? ወጂህ ማለት በቃ ግርማ ዘለዎ፣ ደስ ዝብል፣ እንታይ ሽም ክብደት ዘለዎ ዝመፅእ ሰብ ማለት እዩ። ከም ማንም ዘይኮነ ክንደይ ነገር ተኣምር ሒዙ ዝመፅእ ማለት እዩ። መሲሕ ዒሳ ብዙሕ ተኣምር ሒዙ መፅእ ማለት እዩ። ብኣምሪላህ ማለት እዩ፣ ብሓይሊ ናይ ረቢ። ረቢ ልዓለሚን ንመርየም ብከምዚ በሺርዋ ማለት እዩ። እኑ እዚ ቃል ናይ ረቢ ማለት እዩ። ابن مريم وجيها في الدنيا والآخرة ومن المقربين። እዚ ዒሳ እዚ ከዓኒ ብጣዕሚ ያዕኒ ክቡር ዝኾነ፣ ፍቱው ዝኾነ፣ ወጃሃ ዘለዎ፣ ክብረት ዘለዎ፣ ግርማ ዘለዎ ነቢ ኣብ ኣዱንያ ወኣብ ኣኼራ ከዓ ወካብቶም ዝቐረቡ ንረቢ ልዓለሚን ቀረባታት ዝኾኑ መልእኽተኛ፣ ረሱል፣ ነቢ ዒሳ ዓለይሂ ሰላም። ወዱ ኣይኮነ፣ ገለ ኣይኮነ። ንሕና ከሙስሊሚን ብከምዚ ኢና ረቢ ልዓለሚን ኣብ ቁርኣን ነጊሩና። እዚ ብተኣምር ዝተወለደ ብዘይ ኣቦ ኢልዋ። ንመን እያ? ነዛ ፅፍፍትን ሸሪፋ ዝኾነት። ንሕና ኩላትና ደቂ ኣንስትዮ ክንመሃር ዘለና፣ ሓንቲ እስላመይቲ ብዘይ ሓዳር ናብ ማንም ቦታ ብዘይ ሓላል ዝኾነ ምስ ማንም ክትራኸብ ከም ዘይብላ ዝምህረና ነገር እዩ እዚ። ክንመፅእ ኢና ክንርኢ ኢና። ንባዕላ ብጣዕሚ ተገሪማ፣ ብጣዕሚ ተገሪማ መርየም። ምክንያቱ እቲ ተለመደ ኩሉ ግዜ ሓደ ሰብ ክወልድ እንከሎ ናይ ግድን ሰብኣይን ሰበይትን ክራኸቡ ኣለዎም ንክወልዱ ማለት እዩ። እዚ ረቢ ጠቢዒ ገይሩ ዝፈጠሮ፣ ወዲ ተባዕታይን ጓል ኣንስተይትን ዋላ ጓል ኣንስተይትን ከምዚ ባላ ረቢ ልዓለሚን ሕጂ መሊእዎ ዘሎ ወዲ ሰብ ማለት እዩ። በቲ ክፋእ ስርሑ፣ በዚ ሕማቕ ስርሑ ረቢ ዝፀልኦ ኣብዛ ዓለምና ሕጂ ኖርማል ኮይኑ ዘሎ፣ ኖርማል ክኸውን ዘይግብኦ ነገር ማለት እዩ። ኣብዛ ዓለምና ሕጂ እቲ ብሓላል ምርኻብ፣ ብሓዳር ምርኻብ ብጣዕሚ ብርቱዕ ኮይኑ፣ ብሕማቕ ብዝሙት ምርኻብ ከዓኒ ብጣዕሚ ቀሊል፣ ብጣዕሚ ሰፊሕ ኮይኑ ተረኺቡ ዘሎ ኣብዚ እዋንና እዚ። ዝኾነ ሽግር ተመፀና፣ ዝኾነ ረቢ ተቐፅዓና፣ ይውሕደና ዶ? ኣይውሕደናን እዩ። ፍፁም ኣይውሕደናን እዩ። ምክንያቱ ብጣዕሚ ኢና እዚ ነገር እዚ ኣቕሊልና ንሪኦ ዘለና። ምክንያቱ ዝሙት ማለት እዚ ዝግበር ዘሎ ናይዚኦም ግብረ ሶዶም ዝበሃል ወላ ግብረ ሕማቕ ሽዙዝ፣ እዚ ናይ ቆውሙ ሉጥ ዝገብርዎ ዝነበሩ ዝግበር ስራሕ ማለት እዩ። ሕማቕ ስራሕ ረቢ ልዓለሚን ዝፀልኦ ካብቲ ዓበይቲ ከባኢር ረቢ ዝሓሰቦ ስራሕ እሱ እዩ ሕጂ ዘውቲሩ ዘሎ ማለት እዩ። እሱ እዩ ኖርማል ኮይኑ ዘሎ፣ ፋሽን ኮይኑ ዘሎ። በቃ ምዕቡል እንድሕር ኮይኑ ሓደ ሰብ፣ ንስኻ ተቃዋሚ እንተኾንካ ከማነይ ንዓኻ ሕጂ ሰብ ይኸሰካ ከይተረፈ ብሕጊ። ንምንታይ እስኻ ትቃወም ኣለኻ? መብቲ ናይ ሰብ እንድዩ ይብለካ። መሰል ናይ ሰብ እንድዩ። ኣሃ፣ ንሕና መብቲ ናይ ሃይማኖትና ክንገብር ግን መብቲ ይኮነን። ንስኻ ከምኡ እንድሕር ኮንካ ግን ኣክራሪ ኢኻ፣ ቴሮሪስት ኢኻ፣ እንታይ ዶ እንታይ ዶ ዘይወፀካ ሹም የለን። ነዚ ሕማቕ ስራሕ ብዕልግና ግን ረቢ ዘይፈትዎ ንደቂ ሰባት ከማን ክንደይ ሽግር ዘምፅእ ግን ኖ፣ እሱ ደኣ ንኢ ዋላ ሓንቲ ኖርማል። ሎሚ ዝኾነ ፊልም ከፊትካ እንድሕር ኣጋጣሚ ኣጋጢሙካ ሰበይትን ሰበይቲ እንዳተሰዓዓማ፣ ሰብኣይ ሰብኣይ እንዳተሰዓዓሙ፣ እዚ ኖርማል እዩ፣ ኖርማል እዩ። ዋላ ሓንቲ ኖርማል እዩ ኮይኑ። ወልዕያዙ ቢላህ፣ ነስኣሉላህ ኣልዓፍወ ወልዓፍያ። ዝመፅእ ጀነሬሽን እንታይ እዩ ክኸውን ብጣዕሚ ዘሕስበካ እዩ። ስለዚ ኩላትና እዚ ከማነይ ዮእ ክንብሎ፣ ሕማቕ ስራሕ እዩ ክንብሎ ዳ ኢና ዝግብኣና እምበረ ኖርማል እዩ ናይ ደቂ ሰባት መሰል ክንብል ኣይግብኣናን እዩ። ምክንያቱ ረቢ ኣይፈትዎን እዩ። ብኩሉ ሃይማኖት ከዓ ረቢ ሕማቕ ስራሕ ከም ምዃኑ ኣውሪድዎ እዩ ማለት እዩ። ቆውሙ ሉጥ ንባዕሎም ረቢ ልዓለሚን ሃገር ሙሉእ ዘህለቆም ብኡ ምክንያት እዩ። ኣብ ቅሰት ኑሕ ዓለይሂ ሰላም ብዛዕባኦም ዝገልፀልና ማለት እዩ። ሓድሽ ነገር እውን ኣይኮነን፣ ዝነበረ ካብ ቀደም እዩ። ግን እንድሕር እቲ ኣብቲ ሕብረተሰብ ዘሎ እዚ ረቢ ዝፀልኦ እዩ ግደፉ ኢሉ እንድሕር ዘይመኻኸር ኮይኑ ግን ኩልኻ ሓደ ዓይነት እንድሕር ኣክሰፕት ጌርካዮ ግን ዝመፅእ ሽግርን ሳዕቤንን ከዓ ኩልኻ ኢኻ ትቕበሎ። ስለዚ እዚኣ ፅፍፍቲ ሰበይቲ መርየም፣ ማርያም ማለት እዩ። መላኢካ ከምኡ ኢሎም ክዛረብዋ እንከለዉ እንታይ ኢላ ማለት እያ? اسمه المسيح عيسى ابن مريم وجيها في الدنيا والآخرة ومن المقربين። ድሕሪኡ ናሃቱ ስፋታት ከዓ ነጊሮማ። እንታይ ዓይነት እዩ? እንታይ ይገብር እዚ መሲሕ ዒሳ? እንታይ እዩ ኢሎማ? ነጊሮማ ማለት እዩ። ጋና ከይተወለደ ከሎ፣ ከይጠነሰቶ ከላ ከምዚ ዓይነት ኢሎም ክብሽርዋ ከለዉ ነጊሮማ። እንታይ ይገብር እሱ ኸ? من المقربين፣ ቀዳማይ ነገር ካብ ረቢ ዝቐረበ፣ ረቢ ዝፈትዎ ኢሎማ። ካልኣይ ድማ ويكلم الناس في المهد፣ ጋና ንእሽተይ ናጽላ ቆልዓ ኮይኑ ከማን ክዛረብ እዩ። ናጽላ ቆልዓ ክዛረብ ልሙድ ኣይኮነን። ሽዑ ተወለደ ቆልዓ ዝዛረብ ቆልዓ ኣሎ? የለን። እንድሕር ኣሎ ኮይኑ ተኣምር ማለት እዩ። ዒሳ ሓደ ካብቶም ቆልዑት ተዛረቡ፣ ክልተ ቆልዑት እዮም ኣብ እስልምና ዝገልጸልና። ዒሳ ዓለይሂ ሰላም ጋና ብቆልዑ ተዛሪቡ፣ እዚኣ ናይ ማሽጠት ጓል ፍርዖን ዝነበረት ሰበይቲ ከዓኒ ንጨጉሪ ትምሽጠላ ዝነበረት ናይ ጓል ፍርዖን፣ እንሻኣላህ ንዓ እውን ሓደ እዋን ታሪኻ ክንገልጽ ኢና። ንሳ ከኣ ደቃ ኣብ ሓዊ ክእትዋ ከሎ እቲ ናጽላ ቆልዓ ይዛረባ ማለት እዩ። ናጽላ ቆልዓ ነዲኡ ኣብሽሪ ኣጆኺ ኣደይ ናብ ጀና ክንኣቱ ኢና፣ ስቕ ኢልኪ እተው ይብላ። ኣብ ሓዊ ኣብቲ ማይ ውዑይ ኣፍሊሑ ፍርዖን ክእትዎም ከሎ እሳን ደቃን ምስ እተዋ፣ እቲ ቆልዓ ፈሪሓ ንደቃ እንታይ ሽሙ ምስ በለት ኣጆኺ ኢልዋ ማለት እዩ። ናጽላ ቆልዑት ተዛረቡ ንሳቶም እዮም። ተዘይተጋግየ ዝዝክሮ ማለት እዩ። ግን ሓደ ካብኣቶም ከዓ ዒሳ በዚ ቁርኣን እውን ዝነግረና ዘሎ፣ في المهد ማለት ጋና ናጽላ ቆልዓ ማለት እዩ። ويكلم الناس في المهد وكهلا ومن الصالحين። ሕጂ ከምኡ ተባሂላ ማለት እዩ። ስለዚ እዚ ዓይነት እዚ ዝመስል ቆልዓ ወይ ድማ ከሊማ ንብሽረኪ ኣለና ኢሎም ምስ ነገርዋ መላኢካ፣ ንሳ ከዓ እንታይ ኢላ ማለት እያ? قالت رب أنى يكون لي ولد ولم يمسسني بشر قال كذلك الله يخلق ما يشاء إذا قضى أمرا فإنما يقول له كن فيكون። ስለዚ ምስ ሰምዐት ማለት እያ ዘረባ እዚ እንታይ ትብል ማለት እያ? ብጣዕሚ ትግረም ማለት፣ قالت رب፣ ኣንታ ረቢ ኢላ ማለት እያ። ብጣዕሚ ተገሪማ። أنى يكون لي ولد፣ ከመይ ገይሩ ቆልዓ ክህልወኒ ይኽእል? ከመይ ገይሩ ቆልዓ ክህልወኒ ይኽእል? ولم يمسسني بشر፣ ኣነሲ ማንም ሰብሲ ንዓይሲ ኣይተንከፈንን እዩ። ኣብዚ ሰዓት እዚ ንዓይ ማንም ሰብ ኣይተንከፈንን። ምክንያቱ እቲ ልሙድ ትፈልጦ ማለት እዩ፣ ሰብኣይን ሰበይትን ክራኸቡ ኣለዎም፣ ክምርዓዉ ኣለዎም፣ ክወልዱ ማለት እዮም። እዛ ሰብ እዚኣ ማንም ኣይተንከፈንን። ያ ረቢ፣ قالت رب أنى يكون لي ولد፣ ከመይ ገይሩ እዩ ቆልዓ ዝኾነ ዝመፀኒ ደኣ? ولم يمسسني بشر፣ ወላ ሓደ ሰብ ንዓይ ኣይተንከፈንን። قال كذلك الله يخلق ما يشاء፣ ከምኡ እዩ ከዓ ረቢ العالمين ከም ድላዩ ገይሩ ይኸልቕ ኢልዋ ማለት። ሕጂ يذكر تعالى أن الملائكة بشرت مريم باصطفاء الله لها من بين سائر نساء العالمين في زمانها بأن اختارها لإيجاد ولد من غير أب، وبشرت بأن يكون نبيا شريفا ويكلم الناس في المهد، أي في صغره، يدعوهم إلى عبادة الله وحده لا شريك له، وكذلك في حال كهولته، فدل على أنه يبلغ الكهولة ويدعو إلى الله فيها. وأمرت بكثرة العبادة والقنوت والسجود والركوع لتكون أهلا لهذه الكرامة ولتقوم بشكر هذه النعمة، فيقال إنها كانت تقوم في الصلاة حتى تفطرت قدماها رضي الله عنها ورحمها ورحم أمها وأباها. ስለዚ ነዚ ሓላፍነት እዚ ዝተመረፀትሉ ምኽንያት ከዓ ረቢ ስለ ዝመረፃ፣ ንዕኡ ነዚ ደረጃ እዚ ክትበፅሕ ዘግበራ ከዓኒ ካብቶም ንረቢ ተገዛኢትን ሰጋዲትን ቀራኢትን፣ እግራ ስጋብ ገሊኦም ዑለማ እንታይ ይብሉ፣ ስጋብ ደምን መግልን ዝወፅእ ለይትን ቀትርን ትሰግድ ነይራ። ማለት ሲ ጠጠው ከምቲ ረሱል ሰለላሁ ዐለይሂ ወሰለም፣ ረሱል ሰለላሁ ዐለይሂ ወሰለም እግሩ ስጋብ ዝሓብጥ ይሰግድ ነይሩ ማለት እዩ። ሕጂ ዓኢሻ ሓደ መዓልቲ እንታይ ኢላቶ? ያ ረሱልላህ፣ እንታይ እዩ እዚ ኩሉ ጠጠው ኢልካ ንረቢ ትሰግድ ዘለኻ ሲ፣ ምሽ ዘንብኻ ናይ ቅድሚትን ናይ ድሕሪትን ተቐፊሩልካ እዩ ኢላቶ። እንታይ ኢሉ ረሱል ሰለላሁ ዐለይሂ ወሰለም መሊሱላ መስለኩም? ኩልኻትኩም ትፈልጡ ኢኹም ጠብዓን። ኢልዋ፣ ألا أكون عبدا شكورا ኢልዋ። ኣነስ ንረቢ ሲ ኣመስጋናይ ዶ ኣይከውንን? ኣየመስግኖን ዶ ንረቢ? ያኺ ንሕናስ ከምኡ ሓሲብና ዶ ንፈልጥ? ንሕና እዚ ኩሉ ረቢ ንዒማ ሂቡና፣ እዚ ኩሉ ኒዕማ ዝነበረና፣ ሕጂ ኣብዚ እዋን እዚ ክንወፅእ፣ ክንኣቱ፣ ክንንቀሳቐስ፣ ማኪና ሒዝና፣ ብሕልፊ ስኻትኩም ኩልኹም ረቢ ተዓፂኹሞ ዘለኹም ይኽፈተልኩም፣ ኣብ ገዛ ተዓፂኹም ዘለኹም ኩልኹም ሰባት፣ እዚ ኩሉ ኒዕማ ዝነበረ፣ ንሕናስ ንረቢስ ኣመስጊንናዮ ዶ ንፈልጥ? እንዳ ሰብ ትኸይድ ትመጽእ ትዕደም መርዓ ትኸይድ ገለ ትገብር፣ እዚ ኩሉ ዝነበረ፣ እዚ ኩሉ ዋዕዋዕ ዝነበረ፣ እዚ ኩሉ ሆይ ሆይ ዝነበረ ኣብዚ እዋን እዚ ክልተ ወርሒ ዳርጋ ናብ ሰለስተ ወርሒ ክቀራረብ ማለት እዩ። ብሕልፊ ክልተ ወርሒ ይኸውን እዩ ዳርጋ ኩላ ህዝበይ ኣብ ዓለም ሙሉእ ኣብ ቲቪ ዝኸፈትካዮ ስተይ ሆም ይብሉኻ፣ ገዛኻ ኮፍ በል፣ خليك في البيت፣ እዚ ጥራይ ኢና ንሰምዕ ዘለና ኣብ ገዛኻ ኮፍ በል ዝብል። ኣልሓምዱሊላህ እንኳዕ ካብኡ ዝኸፍአ ኣይኮነ፣ ካብኡ ዝኸፍአ እውን ምኾነ ነይሩ። ላኪን ነዚ ኩሉ ንሕና ኣብ ኢድና ንዕማ ዝነበረ ረቢ ንክነመስግን ድኾን ደልዩና ይኸውን? ወይስ ዘንብና ስለ ዝበዝሐ ድዩ? ምጭኽኻን ስለ ዝበዝሐ ድዩ? እዚ ኩሉ ንዓና ከተሓሳስበና ዝግባኣና ስለ ዝኾነ፣ ያዊ ኣብቲ ዝበልናዮ ፍርቂ ሰዓት በፂሕና ኣለና። መርየም ተበሺራ በዚ ቆልዓ እዚ፣ እንታይ ዓይነት ቆልዓ ከም ምዃኑ ከዓኒ እንዳስታወስኩም ክትፀንሑ፣ እንተኽኢልኩም ከዓኒ ሰርች ብዛዕባኡ ወይ ድማ ክተንብቡን ክትሓቱን ክትፈልጡን ክትምክሩ ይዕድመኩም ማለት እዩ። ምክንያቱ ብከምዚ እዩ ከዓኒ ከምዚ ሰሚዕካ እንደገና ካብኡ ኢንትረስት ሓዲሩካ ካብኡ ዝለዓለ ኣነ በታ ንእሽተይ ዕልሚ ዘላትኒ ኣነ ከማኻትኩም እየ ተምሃሪት፣ ዕልሚ ክውስኽ ንባዕለይ ስለ ዝደሊ፣ እስኻትኩም እውን ከምኡ። ምክንያቱ እቲ ጠለብ ልዕልሚ፣ እቲ ንዕልሚ ንምፍላጥ ምፅዓር ንባዕሉ ክንደይ ኣጅሪ ኣለዎ። ስብሓንላህ ክንደይ ኣጅሪ ኣለዎ። ኣብዚ ወርሒ እዚ ከዓኒ ቁርኣን እንዳቀራእና ተደቡር እንዳገበርና እንታይ ማለት እያ እዛ ቃል እዚኣ፣ እንታይ እያ ትርጉማ፣ እንታይ እያ ብእስልምና ትብል ክትፅዕር ከለኻ መላኢካ የስተቕፍሩልካ። ሓታ ኣብ ባሕሪ ኮይኖም ዓሳታት፣ ሓታ ኣዕዋፍ፣ ሓታ ኩሉ እምንን ንፋስን ኩሉ የስተቕፍረልካ። ምክንያቱ እቲ ንያኻ ነቲ ናይ ረቢ ሓቅን ክትፈልጥ ስለ ትፅዕር ማለት እዩ። ነስኣል ኣላህ ስብሓን ወተዓላ ካብቲ ዕልሚ ክውስኸና፣ ፈሊጥና ከዓ ኣብ ተግባር መውዓልቲ ረቢ ይግበረና። ነቲ ፍልጠት ንክፈልጥ ከዓ ረቢ ልዓለሚን ልብናን ቀልብናን ሓንጎልናን ረቢ ይኽፈተልና። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? "መን ኣራደ ብሂ ላሁ ኸይራን ዩፈቂሁ ፊ ዲን።" ረቢ ልዓለሚን ኸይር እንድሕር ደልዩሉ እቲ ዲን ናሃቱ ንክፈልጥ የቕልለሉ፣ ቀሊል ይገብረሉ ማለት እዩ። ዩፈቂሁ ፊ ዲን፣ ፍቅህ ይህልዎ ማለት እዩ። እሱ ከዓ እንታይ እዩ? እቲ ንኣብነት ሕጂ ሓደ ገሊኡ ሰብ ማትማቲክ ንፉዕ ኣሎ፣ ብምንባብ ንፉዕ ኣሎ፣ ብግራመር ንፉዕ ኣሎ፣ ብገለ ንፉዕ ኣሎ፣ ብቴክኒክ፣ እዚ ቴክኒክ ሕጂ ዝመፀ ሪኢኹሞ ንባዕሉ ዓብ ዕልሚ እዩ። ሎማዓንቲ ምስ ሓደ ሓወይ ባረከላ ፊህ፣ ያኒ ኣብ ኣሜሪካ ጀዛሁላ ኸይር፣ እዚ ናይ ቴክኒክ ሓደ ሓደ ነገራት ከዕልመኒ ፕሮግራም ዘለዎ ማለት እዩ። ኣነ እውን ናሃቱ ተምሃሪት ክኸውን መርሓባ ኢለ ጀዛሁላ ኸይር። ዓብ ዕልሚ እዩ። ያኒ ክትፈልጦ እንከለኻ እቲ ቴክኒክ ንባዕሉ እዚ እሞ ኣብቲ ዳዕዋ ንክትጥቀመሉ፣ ኣነ በዚያ ንእሽተይ ዝመሃሩኒ ማለት እዮም፣ ቅድሚ ሕጂ ዝመሃሩኒ ኣሕዋተይን ኣልዒለዮም ነይረ ቅድሚ ሕጂ፣ ጀዛሁሙላ ኸይር ማለት እዩ። ባዕልኻ ክኢልካ ባዕልኻ ክትገብሮ ከለኻ ብጣዕሚ እዩ ደስ ዝብለካ። ስለዚ ኩሉ ዕልሚ ናብቲ ናይ ረቢ ዝወስደካ ዝሕግዘካ ኣድላይ እዩ ማለት እዩ። ኩሉ ነገር ኣድላይ እዩ፣ ኩሉ ዕልሚ ኣድላይ እዩ። ግን መጀመርታ ከዓኒ እቲ ናይ ዲንካ ዓቂዳኻ ከመይ ጌርካ ከም ትሰግድ፣ ከመይ ጌርካ ከም ትፀውም፣ ከመይ ጌርካ ዘካት ከም ተውፅእ፣ ሓንቲ ጓል ኣንስተይቲ ናይ ኣዴታታ መፂዋ ከመይ ክትገብር ከም ዘለዋ፣ ሓሪሳ፣ ርክብ ናይ ሰብኣይን ሰበይትን ከመይ ክኸውን ዘለዎ፣ እዚ ኩሉ እዚ ክትፈልጥ ከለኻ እዚ እቲ ናይቲ ዲንካ ምስትኽኻል ስለ ዝኾነ ዓቢ ንዕማ እዩ ማለት እዩ። ያኒ ከምቲ ዝበሎ ረሱል ሰለላሁ ዐለይሂ ወሰለም፣ "መን ኣራደ ብሂ ላሁ ኸይራን ዩፈቂሁ ፊ ዲን።" ድሕሪኡ ያኒ እቲ ናይ መንገዲ ናይ ጀና ከዓ ረቢ ልዓለሚን እንድሕር ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ያኒ እቲ ናይ ጀና ከቕልለሉ እንድሕር ደልዩ እቲ ናይ ዲን ምምሃር የቕልለሉ ማለት እዩ። ሰሀለ ላሁ ብሂ ጠሪቀን ኢለል ጀና። እቲ ናይ ዲን ምዕላምሲ ነቲ ናይ ጀና መንገዲ ከዓኒ ይኸፍተልካ። ኩልማ ትፈልጥ፣ ስብሓንላህ፣ ኩልማ እስልምና ትዕለሞ፣ ኩልማ እስልምና ትፈልጦ፣ ስብሓንላህ፣ ከመይ ዓይነት ተኣምር ዝኾነ ዲን ምዃኑ። ያኒ ኣነ ብጣዕሚ እዩ ዝሕዝነኒ ኣስላማይ ዲን እስልምና ከይፈለጠ ካብቲ እስልምና ዝርሕቕ፣ ካብቲ እስልምና ብዛዕባኡ ሕማቕ ዝዛረብ ወይ ድማ ዘይፈለጠ ስቕ ኢሉ ሃለውለው ዝብል ይሕዝነካ እዩ። እቲ እስልምና ከይፈለጠ ከዓኒ እቶም ዘጸልምዎ ሰባት ብኣኣቶም ከዓ ተኸቲሉ ከዓ ክግደቦ ከሎ ከዓ እስልምና ንኸይክፈልጥ ዝግበር ሰብ ከዓ በርዱ ይሕዝነካ እዩ። ግን መጠረሽትኡ እቕሲም ቢላህ ንረቢ ዝደለየሉ ሰብ ግን ፍጹም ዝዓግቶ ነገር የለን። ኢነከ ላ ተህዲ መን ተሻእ ወላኪን ላሃ የህዲ መን የሻእ። ኢነከ ላ ተህዲ መን ኣሕበብት ኢሉ ረቢ ልዓለሚን፣ ዓፍወን፣ ወላኪን ላሃ የህዲ መን የሻእ። ትፈትዎ ሰብ ኣይኮንካን ትእምኖ፣ ረቢ እንተደልዩሉ ማንም ዝግድቦ ሰብ የለን። ላ እስልምና ጸሊሞም ዝግድቦ የለ። ወላ ዝገርመኩም 11 ሰፕተምበር እዚ ናይ ኣስላም ቴሮሪስት ተባሂሎም ኢሉ እዚ ሙሉእ ዓለም ዘንቀጥቀጥዎ እስልምና ንኸጽልኡ ኢሎም ዝገበርዎ ማለት እዮም። ኣስላም ኣይኮኑን ወሪድዎም። እስላም ሽዑ ወላ ኣብቲ እዋንቲ ወላ ኣብዚ እዋን እዚ ከምኡ ሓይሊ ማክት የብሎምን። ከም ትፈልጥዎ እዩ። ምስዚ ኩሉ ንእስልምና ክፍኣት ኢሎም ገይሮም፣ ግን ስብሓንላህ፣ ዳዕዋ ንእስልምና ብዘይ ኣስላማ እዩ ተገይሩ። ሽዑ ኣብቲ እዋንቲ እስልምና ከጽልኡ ኢሎም ዝገበርዎ ኣብቲ እዋንቲ ቁርኣን ብዘይ ቁጽሪ እዩ ተሃቲሙ፣ ኣብ ዓለም ሙሉእ ተሃቲሙ። ክንደይ ሰብ ኣስሊሙ፣ ልክዕ ክንደይ እስላማይ ሽግር በጺሕዎ፣ ግን ሽግር የለን። ኣስላማይ ሽግር ክበጽሖ ከሎ ኩሉ ግዜ ሽግር ተበጺሕዎ እዩ ዝትስእ። ክጽረፍን ክብህደልን ክዋረድን ከሎ እዩ እስልምና ኣስላማይ ዝትስእ። ስብሓንላህ፣ ለዓሉ ኸይር። ለኣኑ ኣብ ጣዕሚ ግዜ እቲ እስላማይ ያኒ ይዕሽዎ እዩ። ኣዱንያ ትዕሽዎ፣ ናብ ኣዱንያ ይጓየ ይኸይድ ገለመለ። ግን ረብል ዓለሚን ንዕኡ ዝፈትዎ እንድሕር ኮይኑ ባላ የምጽኣሉ። ኣብዚ ባላ እዚ ልክዕ ከምቲ ኣብቲ እዋን ዝነበረ ማለት እዩ፣ ተስፋሕፊሑ እስልምና ኣብ ሙሉእ ዓለም። ባዕላቶም ኣብ ቲቪ ድዩ ኣብ ራድዮ ድዩ ብኢንተርኔት ድዩ ብገለ ድዩ ኢስላም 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 ሙስሊም ሙስሊም ኣቢሎሞ ባዕላቶም። ስብሓንላህ። ለኣኑ ረሱል ስ ሰለም እንታይ ኢሉ? ለዩንሰረነ ሃዘ ዲን ወለው ቢካፍር ኢሉ። ወላ በቲ ካፍር ባዕሉ እኮ እዩ ነቲ እስልምና ፕሮፓጋንዳ ሲ ከይተፈልጦም ከጽልእዎ ኢሎም ይገብርዎ። ግን ዘይተረድኦም ዘሎ ነቲ እስላማይ ከኽፍኡ ኢሎም ካልእ ሰብ ኣብ ዘይሓሰቦ እንታይ እዩ እስልምና ኢሉ ኢንተረስት ይኣትዎ። ድሕሪኡ ከንብብ መጽሓፍ ይጅምር። እታ መጽሓፍ ንኹላትና ክፍትቲ ኣላ ማለት እዩ። መጽሓፍ ከንብብ ይደሊ ይመጽእ። ስብሓንላህ፣ ረብል ዓለሚን ልቡ ይኸፍተሉ፣ ይኣምን፣ ይኣቱ። ማንም ንዓ እተው ኣይበሎ፣ ኣስላማይ ገንዘቡ ኣየፍሰሰ፣ ገለ ይገበረ ነዚ ዲን እዚ፣ ለኣኑ ረቢ ባዕሉ ክሓፍዞ ስለ ዝበለ ማለት እዩ። ወሃከዛ ርኢናዮ ክንደይ ሰብ ኣብ ስዊድን ድዮም ኣብ ገለ ድዮም መጻሕፍቲ ተወዲኡ ቁርኣንሲ እንደገና ሃትሙልና ተባሂሉ እዞም መጻሕፍቲ ዝህትሙ ሃፍቲሞም ሽዑ ኣብቲ እዋንቲ ደጊሞም ደጋጊሞም ደጋጊሞም በቲኖሞ ማለት እዩ። ስለዚ እዚ ናይ እስላማይ ሓይሊ ይኮነን። መዓ ኢኑ ለይትን ቀትርን ዝተፈላለዩ ግሩባት የምፅኡልና። እዚኦም ከምዚ ድዮም፣ ጣሊባን ዶ፣ እከለ ዶ፣ ብንላድን ዶ፣ ዳዕሽ ዶ፣ ገለ፣ እዚኦም ናይ እስልምና ወከልቲ ኣይኮኑን፣ ፍጹም ኣይኮኑን። ባዕላቶም ዘብቁልዎም ነገራት እዮም። ንዓና ግን ከምኡ ከእምኑና ከይተረፈ ክንደይ ኣስላማይ ኣሎ ናይ ብሓቂ ከምኡ ዝመስሎ ኣሎ፣ መዓል ኣሰፍ ግን ኣይኮነን። ቀጺሉ ኣብ ናይ ተስዓታት ድማዓን ኣብ ናይ በዓል ቦስና ወል ሄርሰክ ርኢኹሞም፣ ኣስላምን ክርስትያንን ደቂ ኣልባንያን ደቂ ገለን ሕውሱስ እዮም ነይሮም። ምንም እስልምና ዝበሃል ኣብቲ ህይወቶም ኤግዚስተንስ ዝገብር ኣይነበረን። ስብሓንላህ፣ ኮንፍሊክት ወይ ሽግር ኣብ መንጎኦም ተላዒሉ ኣስላማይ ክርስትያን ተባሂሉ ስብሓንላህ ኣብ ክንደይ ተባፂሖም። ነስላም ደቂ ቦስንያ ግን ከም ብሓድሽ ኣተሲእዎም ኣበራቢርዎም። ተሲኦም ብጥንቲ ኣቦታቶም ረሲዖሞ ዝነበሩ ሃይማኖት እስልምና ስብሓንላህ ከኢኑ ሓድሽ እስልምና ወሪዱ። እቶም ዝነበሩ ቁርኣን ክመሃሩ ዲን ሓድሽ ክፈልጡ ስብሓንላህ ነይሩ እንድዩ ዘይነበረ ኣይኮነን፣ ግን ዳርጋ ያዕኒ ተዳኺሙ ነይሩ ማለት እዩ። ስለዚ ኣስላማይ ይዳኸም ደኣ እምበረ ኣይጠፍእን እዩ። እና ሕጂ እንታይ እየ ክብል ደልየ? እስልምና ክንፈልጦ ኣለና፣ ክንመሃሮ ኣለና፣ ካብ መን ከዓ ክንፈልጦ ክንፅዕር ኣለና። ዝኾነ ኣፉ ከፊቱ ብዛዕባ እስልምና እንተንጋህለለ ኣንጋህሊሉ እዩ ዝተርፍ እምበር ቁርኣን ኣፉ እዩ ዝዓፅዎ። ተወዲኡ። ፑንክት ስሉት ይብሉ ስዊድን። ስዊድን ብቋንቋ ስዊድን እንታይ ይብሉ? ነጥቢ፣ ኣርባዕተ ነጥቢ ማለት እዩ። ፑንክት ስሉት፣ ተወዲኡ። ስለዚ ኣብዚ ጠጠው ክነብል ኢና። بارك الله فيكم وجزاكم الله خير. نسأل الله سبحانه وتعالى أن يتقبل منا صالح أعمالنا. ኩሉ ረብል ዓለሚን መቕቡል ይግበረልና። ጾምና፣ ስግዳንና፣ እዚ መጅልስ እዚ ኮፍ ኢልና ከዓኒ ምሸት ምሸት ኣብ ዝኾነ ብሓደ ኮይና ንራኸቦ ዘለና ከዓ እዚ መጅልስ ዚክር እንድዩ። ንረቢ እንዲና ነልዕል ዘለና፣ ንረሱል ሰለላሁ ዐለይሂ ወሰለም፣ ንቁርኣን እንዲና ነልዕል ዘለና። የውም ልቅያማ ከዓ ንዓና እዚ ስራሕ እዚ ንሕጎሰሉን ካብቶም መቕቡሊን ኢኹም፣ ካብቶም ተቐቢለኩም ኣለኹ ዝብለና ረብል ዓለሚን ይግበረና ንዓይ ንዓኻትኩም። ኣላሁመ ኣሚን። ኣሚን። ካባኻትኩም ዝበለ ከዓ ሓደ ሳሊሕ ሰብ ኣኪድ ኣለና እዩ። ብኡ ሰበብ እውን ረብል ዓለሚን መቕቡል ክገብረልና ስለ ዝኽእል መን እዩ ኣብ መንጎና ዘሎ ሳሊሕ ሰብ ኣይንፈልጥን ኢና። ኣላሁመ ኣሚን፣ ኣላሁመ ኣሚን። ረብል ዓለሚን ካብቶም ብሕብ እስልምና ተፋቲና ኣሕዋት ኮይና ዘይንፋለጥ ካብ ሙሉእ ዓለም ብፅሑፍ ድዩ ብቴሌፎን ድዩ ንራኸብ ዘለና። ንዓይ እውን እኽተና ፊላህ ኢልኩም፣ ኣሕዋተይ ፊላህ ንስኻትኩም እውን ኮንኩም ካብቶም ኣልሙተሓቢና ፊላህ ረብል ዓለሚን ዝበሎም ማለት እዩ። ኣልሙተሓቢና ፊላህ ኣልየውመ ኡዝልሁም ሓይሱ ላ ዝልን ኢላ ዝሊ። ሎሚ ከፅልሎም እየ። መን እዮም ነዚኣቶም? ነቶም ንዓይ ኢሎም ተፋተዉ፣ ነቶም ንዓይ ከልዕሉ ኢሎም ዝእከቡ ዝነበሩ፣ ነቶም ንዓይ ኢሎም እዚ መጅልስ እዚ ዝመፅዎ ዝነበሩ፣ ነዞም እዚ ዲን ክመሃር ኢሎም እዚ መጅልስ እዚ ዝመርፅዎ ዝነበሩ፣ ንዓኣቶም ኣነ ፅላል ክገብረሎም እየ ንዓኣቶም ኢሉ ረብል ዓለሚን ኣብ ሓዲስ ቁድሲ። ካብኣቶም ረቢ ይግበረና፣ ካብቶም ሳሊሒን፣ ምስቶም ስዲቂን። ንሕና ስዲቂን ኣይኮናን፣ ሹሃዳ ኣይኮናን፣ ፅቡቕ ስራሕ የብልናን፣ ላኪን ንዓኣቶም ናቶም ንፋስ ረብል ዓለሚን ይልከየና፣ ንዕኦም የምስለና። ኣላሁመ ኣሚን፣ ኣላሁመ ኣሚን። ካብቲ ኡመት ሙሓመድ ረብል ዓለሚን ይግበረና። የውም ልቅያማ ረሱል ሰለላሁ ዐለይሂ ወሰለም ናህና ሸፊዕ ይኹነልና። ካብቲ ኢዱ ከሪም ዝኾነ ለጋስ ዝኾነ ነቢ፣ ካብኡ ማይ ረብል ዓለሚን ንሰቲ ይግበረና። ናተይ ኡመተይ ኡመተይ ዝብል ካብኣቶም ረቢ ይግበረና። ኣላሁመ ኣሚን፣ ኣላሁመ ኣሚን። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለ ላሁ ዐላ ነቢይና ሙሓመድን ወዐላ ኣሊሂ ወሰሕቢሂ ኣጅመዒን። ወሰላሙ ዐለይኩም ወረሕመቱላሂ ወበረካቱ።